ሻሂ ኢንተርቴይመንት፣ ሻሂ ኢንተርቴይመንት፣ ሻሂ ኢንተርቴይመንት። ኣታ ሓፍተየ ኳዶ ደኻየ ኳዶ ደኻየ። ከመይ ኮን ኣሎ ስደት ዓዲ ጓና፣ ገጽ ሰብ ምሕላው ከቢድ እዩ ኣመና። ሃየ በርትዒ ኩሉ። ሰላም ሰላም፣ ኣብ ውሽጥን ወጻእን ኮንኩም መደብና ሻሂ ኢንተርቴይመንት፣ እዛ ሻሂ ውዕይቲ ሻሂ ምሻላ ርእሳ ሓሚማ ብትን ተብለልካ፣ ንዓኣ ትከታተሉና ዘለኹም ክቡራት ተዓዘብትና ከመይ ኣለኹም? ከመይ ቀኒኹም? እምበኣርከስ ሎማዓንቲ ከኣኒ ብፍልይ ዝበለ ክልተ ኣጋይሽ እየ ሒዘልኩም መፂአ ዘለኹ። ሓደ ካሕሳይ ሃብተስላሴ ብዛውያ ዝፍለጥ ድምፃዊ እዩ። ካልኣይ ከኣኒ ብቐዳማይ እውን ኣምፂናዮ ነይርና ኢና፣ ኢሳቅ የማነ ወዲ ዓረዛ እዩ። ናብኦም ዶ ከብለኩም? እንዲያም በሉ። ጽብቕቲ ስታይልካ እዚኣ። ብጣዕሚ ጽብቕቲ ገለ ዓይነት። ሕጂ እዚኣ እንታይ ትበሃል? ከምዚኣ ጌርካ ገምጢልካ እዚኣ ሓረካት ትበሃል። ሓረካት እያ፣ ውድእቲ ክሳይ ዘይብላ። ካሕሳይ ሃብተስላሴ ብዙሓት ደርፍታት ኣለዋኻ። ገለ ካብአን ኣለለያ ኣለለያ፣ መሓዛ ከለለያ፣ ካረሜላ፣ ንበይነይ ሰብ እኳ ዘይብለይ። ሓላለይ ንበይነይ የበይነይ፣ ሓላለይ ሰብ እኳ ዘይብለይ፣ ሓላለይ በይነይ በይንኺ፣ ሓላለይ ከመይ ኮን ኣለኺ? ኣይከኣልኩን ኣይከኣልኩን ኣብቲ ጽምዋ በበይንኻ፣ ወይ ክሓስብ ወይ ክሓስብ ወይ ክሓስብ ተፈላሊኻ፣ ማዕዶ ማዕዶ ሰፊርካ እንታይ ደኣሉ ዝግበር? ናፍቖት ሕሱም ሃስዩኒ ኮይኑኒ ዘይጽወር። ሓንቲ ኸኣ ኣይግዳዳ። ክልተ ሳዕ ደዊላ ኣፈይ ክትዓብስ ንፈውሲ ማሕላ፣ ርሑቕ ሰፊራ ሓዳራ ራሕሪሓ፣ ምፍታሓዩ ነይሩ ተኣሚነ እሞ ክፈትሓ። ርሑቕ ሰፊራ ሓዳራ ራሕሪሓ፣ ምፍታሓዩ ነይሩ ተኣሚነ እሞ ክፈትሓ። ለብሚ ለብሚ ከሓዲት ኣይትኹኒ። ሓንቲ ኸኣ ላሜኬ ብቋንቋ ኩናማ፣ ብናይ ኩናማ ቢት። ፈትየኪ ብሓቂ ብሓቂ ጽብቕቲ ሰሓቢት እንዲኺ ንዓይኒ ጠማቲ፣ ነዛ ልበይ ፈውሳ ተስፋ እንዳሃብኒ ኣንቲ ሰበይ ሰበይ። ዝተደረፈ ደርፍታት እውን ብዙሕ ካልኦታት እውን ኣሎ ኣብዚ ዘይጠቐስክዎ። ገለ ብዛዕባኡ ገለ ክትብለና፣ እቲ ግጥምታት ከመይ ባዕልኻ ዲኻ ተብሎ? ገሊኡ እውን ዝደረፍካዮ ባዕልኻ ኣሎ ድዩ ገለ ከተላልየና? ዳርጋ ብዙሕ በዓል ወራን ዜማታት ከማን ሰሪሐ እንዴ፣ ንበዓል ሚለን ሃይሉ፣ ንበዓል ሳባ ዓንደማርያም፣ ንሲልቫና መሓሪ፣ ራኪ ብዙሓት እየ ሰሪሐሎም። እዚ ኣነ ሕጂ ሓይለይ ኣብ ቀንዲ ኣብ ዜማ እዩ። ግጥሚ ግን ኣሎ፣ በዓል ማለት ሓሳብ ቦም ከም ሰምካ ይብሉ ማለት እዩ፣ ውህደት ሓሳብ። ሕጂ እዘን ደርፍታት ኣብዚ ዘለዋሲ ግጥሚ ገለ ዜማ ኩሉ ካባኻ ድዩ ወላ ከመይ? ዜማ እዩ ካባይ። ዜማ ናትካ እዩ? ዜማ ናተይ። ናትካ ኸ እስኻ ባዕልኻ ገጢምካ ወይ ዘይምካ ባዕልኻ ዝደረፍካዮ ከሎ ዶ? ኣሎ። ኣብዚ ገለ ነበር ኣሎ። ኣብ ጋዕላ እውን ሓያል ኢኻ ገለ ኢሎምና። እዚኣ ከመይ ሓቂ ድያ? ፍትን። እሞ እንታይ ተሰማዕና ኸ? እስኻ ትፍትን፣ ንሕና ኸኣ ንፍትን ንሰምዕ። ደሓን። እምበር ደሓን እየ፣ ፍትን እየ። በቃ፣ ናባኻ ምኾነ ብላ። ዋሊ። ሽገይ ኻቡኒ፣ ሽገይ ኻቡኒ፣ ሽገይ ኻቡኒ፣ ኣይተዳልውኒ። ሽገይ ኻቡኒ፣ ሽገይ ኻቡኒ፣ ሽገይ ኻቡኒ፣ ኣይተጸብዩኒ። ሽገይ ኻቡኒ፣ ኣይተዳልውኒ። ሽገይ ኻቡኒ፣ ኣይተጸብዩኒ። ወረ ምሳኻትኩም ዘረባ ነይሩኒ፣ እንታይ ገይረ እየ ሽጋይ ዘይትብሉኒ? ወረ ምሳኻትኩም ዘረባ ነይሩኒ፣ እንታይ ገይረ እየ ሽጋይ ዘይትብሉኒ? ኣምላኽ ፈጢርዎ ሳኹቲጉኒ። ዓርከኒ በጃኻ ዘረባይ ስምዓኒ፣ እንታይ ገይረ እየ ሽጋይ ዘይትበኒ? ዓርከኒ በጃኻ ዘረባይ ስምዓኒ፣ እንታይ ገይረ እየ ሽጋይ ዘይትበኒ? ኣምላኽ ፈጢርዎ ሳኽበኒ። ዎ፣ ገለ ዓይነት ድምፂ በቃ። ኢሳቅ የማነ ወዲ ዓረዛ፣ ብቐዳማይ እኮ ቁሩብ ዝሓሒልካኒ ኢኻ። እንታይ እዩ? ማለትሲ እታ ካሜራ ሓዳሽ መጀመርታኻ ኮይና ድያ ዋላ ከባቢድካ እዩ ብደገ? ትኽክል ኣለኺ። እንታይ መስለካ፣ ኣብ መጀመርታኻ ናይ ግድን እዩ ክብድብድ ክብለካ። ኩሉ ጽዕነት እዩ ዝኾነካ። ከምዚ ሓደ ወታደር ፋልማይ ናብ ኲናት ተኣትዩሲ በየናይ ትኩስ፣ በየናይ ሃጅም፣ በየናይ ሃድም ኣይፈልጥን እዩ። ኣይፈልጥን መጀመርታ። ከምኡ ስለ ዝኾነ ሕጂ ግን ብዝያዳ በርቲዕና፣ ነቒሕና፣ በሊሕና መጺና ክንከውን ተስፋ ንገብር። እዎ፣ ሓቅኻ ኢኻ። ወላ እቲ ኣነ ዝበለ ፍሉጥ ኣለኒ፣ ክእለት ኣለኒ ዝብል እውን ኣብ ቅድሚ ካሜራ፣ እዛ ካሜራ እዚኣ ኣዝያ ሓያል። ኣብ ቅድሚ ካሜራ ተኾይንካስ ከባድ እያ። ዝፈተነ እዩ ዝፈልጣ። ካሜራ ንዓይኒ ጥራይ ኣይኮነትን ትደጉሕ፣ ንዋላ ንልቢ እያ ትመልሕ። እዋ። ትኽክል፣ እወ። ጽቡቕ ምኽንያቱ መጀመርታ ከዓ ተኾይኑ እዩ። ዳሕራይ ደኣ ከም ኣባላልዓ መግቢ ኢኻ እኮ ትወስዶ። ዳሞ ጥራይ። እወ፣ ሰላም ሰላም ክንብሎ መጀመርታ። ሰላም ሰላም ኣብ ርሑቕን ቀረባን ዘለኹም ኩላትኩም ብሓበራ ኤርትራውያን፣ እቶም ብኣካል ንረኽበኩም ብኣእዳውና፣ እቶም ብኣካል ዘይንረኽበኩም ከኣ ብሰላምታና ብቓላትና ሰላም ንብለኩም። ኤርትራውያን ገጽኩም ብሩህ፣ ልብኹም ርህሩህ ስለ ዝኾነ ሰላም ክንብሎም። እሞ ወዲ ዓረዛ፣ ናይ ብቐዳማይ ዕላል ጽቡቕ ኣትየን ነይረን። ክቕጽለልኪ ኢኻ ኢልካ ንደገ ምስ ወጸናሲ መዓት ዕላል ኣለኒ ገለ ኢልካ ነይርካ። ሕጂ እስከ ገለ ኸኣ። እወ። ሕጂ መብዛሕትኡ ብዕላልሲ ብፍቕሪ ተጀመርካዮ ጽቡቕ። ዋ፣ ግርም። ፍቕሪ መራኸቢ ብዙህ እዩ። መግለጺ ኢኻ። ኣብ ፍቕሪ ዘሎ ሰብ ኣብ ሓጎስ ጥራይ ዝነብር። ኩሉ። ኣብ ፍቕሪ ዘሎ ዶ? እወ። ፍቕሪ እንድዩ። ዝረኸቦ ግን። ዝረኸቦ። እዋ፣ ተረኺብካዮ እኮ ኢኻ ፍቕሪ ኢልካ ትዛረበሉ። ወላ ኣብቲኣስ ኣፍቂረ እያ ማለት እዩ። ሓታት ተኾንካ ዶ? እወ፣ ኣፍቂረ እያ። ሓታት ተኾንካ ኣፍቂረ እየ። ሕጂ ቅድም እዩ ብደብዳቤ ከሎ ፍቕሪ ማለት እዩ። ሓደ ጸሓፈለይ ንፍቕሪ ገለ ይብልን ቃላት፣ ብቃላት ስለ ዝኾነ ሽዑኡ ኣነ በጀካኺ ጓል ሂዋን ደሎ ኮይኑ ይስምዓንን እዩ። እንጥሸው ተበልካ ኣብ ገዛይ ኮይነ እሰምዖ፣ እንጥሽ ተኸናትኪ ኣብ ገዛ ኮይነ ይመሓርኪ እየ ድብለኪ ገለ ኢሉ ኩሉ ጽሒፍላ። ሕጂ ንገዝኣ ኸዓ ክህባ ኣይክእልን ወይ ቆልዓ ገይሩ ክሰደላ ኣይከኣለን። መራኸቢ ስለ ዝነበረቶም ኣብታ ዝራኸቡላ እምኒ ጸቒጥዋ። ሕጂ እታ እምኒ ብዕራይ እያ ሃርማት ነታ እምኒ። ነታ ወረቐት ከዓ ይበልዓት ብዕራይ። ሕጂ እንታይ ይብሎ ኣሎ እዚ ወዲ? ወሲዳታ፣ ባ፣ እዚ ቃላት እዚ ደኣ እሞ በሊዓታ ኣላ፣ ምስ ወረቐታ በሊዓታ ኣላ፣ ተቐቢላቶ ኣላ እዚ ሓሳብ ማለት እዩ ኢሉ። መሲ ደንጊያቶ። መሲ ደንጊያቶ። ድሕሪ ክንደይ ሽዑኡ፣ ስምዒ እንዶ ዝሓፍተይ፣ እንታይ ደኣ መልሲ ደይሰደድክለይ? ናይ ምንታይ መልሲ? ዋ፣ ናይቲ ዝጸሓፍኩልኪ ደብዳቤ። ደብዳቤ ንመን ሂብካዮ? መን ሂብኒ ንዓይ? ዋ፣ ከምዚኣ ከምዚኣ ኢልና ኣብታ ንራኸበላ ኣብኣ ገዲፈልኪ እንዴ? ዋ፣ ኣይጸንሓትንን። ላላ፣ እዚ ቃላት እዝን ክደግሞ ኣይክእልን እየን ከማን ሕጂ። እወ፣ ሸዓ እታ ምስ እወ፣ እቲ ሽዑ ዝጸሓፎሲ ንጽባሒቱ ክደግሞ ኣይክእልን፣ ዋላ ኣብ ሳልስቱስ ክደግሞ ኣይክእልን። ሕጂ ክደግሞ ኣይክእልን እየን። እስኺ ኮነ ኢልኪ ንቓላተይ ከተዕብርዮ ስለ ዝደለኺ እምበር ኣነ እዚ ቃላት እዚ ፍጹም ይብላ። እሞ ኣነ ሓሳባትካ ክትገልጸለይ ብኣካል ክትገልጸለይ ከማን ቀርበካ ካብ ብደብዳቤ ኢላቶ። ካብ ብደብዳቤ ሲ ብኣካል ተራኺብና ኣለና። እዝን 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 ነይሩ እቲ ሓሳባት ከምዚ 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 ስለ ዝኾነ ሕጂስ ከመይ ውሳኔኺ ክትብለኒ እየ ዝደሊ ነይረ እምበር እቲ ቃላት ኣብኡ እተጻሓፈ ጠፊኡ ሮማይ ኣነ ኣብ ኢደይ ኣተወን። ስለዚ ሲ ብኣካል እንተትዛረበኒ ምሓሸ። ሕጂ ከምዚ ናይ ቀዳማይ ኢንተርቪው ዝገበርናዮ ቁሩብ ሓሞቱ ዝርግድ ኢላቶ ኮይና እወ ዋላ ብኣካል ተራኺብዎም እውን ክደግመላ ኣይከኣለን። ዋላ ሽዑ ይገለጸላን? ኣይገለጸላን። ብደብዳቤ እዩ ብርቱዕ። ብደብዳቤ ይሓይሽ ብርቱዕ ዋላ? ብደብዳቤ ሲ ክገልጽ ከሎ ኣብኡ ይሓይሽ። ኣብኡ ኮንፊደንስ ገብር። እዚኣ ግርም እሞ ክቡራት ተዓዘብትና ብደብዳቤስ ኣይትጽሓፉ። ፊት ንፊት ሲ ግበርዋ ማለት ከመይ እያ እታ መልእኽቲ ከሕልፋ? እዋ፣ ትኽክል፣ ትኽክል፣ እዋ፣ ትኽክል። የቐንየልና ወዲ ዓረዛ እሞ ካሕሳይ ናባኸ። እዋይ፣ እዋይ፣ ላሎይ፣ ላሎ፣ ላሎይ፣ ላሎይ፣ ላሎይ። ንሳ ሸነን ትብል ኣብ ጎደና ዘይዓዳ፣ ንዓይ ጾራ ሰኪማ ናይ መንገዳ ዕዳ። የሕሊፋ ሂባትኒ ንመከራ፣ ከም ዘይነበረቶ ዘለኽዎ ናብራ፣ ከም ዘይነበረቶ ዘለኽዎ ናብራ። ከም ገለ ኢላ ቴሌፎን ተደዊላ፣ ዘይትደሊ ናይ ሽግረይ ከዕልላ፣ ጥዒምዋ ፍጹም ጋግየያ፣ ኣብቲ ቲክቶክ ክስዕስዕ ሪኤያ። ዋይ፣ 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 ላሎ፣ ሃለዋተይ መዓስ ጠፊእዋ፣ ምስ ቃላዶ ኣላዶ ትብልዋ፣ ቀይሕን ጻዕዳን ረኺባ ንበሪ፣ ኣበይ ኣሎ እቲ ዝበለቶ ፍቕሪ? ዋይ፣ ዋይ፣ ላሎይ፣ እዋይ ናብራ ስደት ዘየናፍቕ ዓዲ፣ ሕማቕ ኣላ ሰበይ ቀይርዋ ሰልዲ። ስራሕ ኣቢለ ክምለስ እየ ምስ በለት፣ እሚናትኒ ኣፍቂደላ ንስደት። እሚናትኒ ላሎይ ስላላይ፣ ላላላላ ላሎይ። ዕዳ ኣለኒ ኢለ መሰንጀር ጽሒፈላ፣ ኣላ ፋቻይ ግዳዳ ትሰደለይ ስእላ። ንሳ ጥዒምዋ ክልተ ሰብ መሲላ፣ ናተይ ናተይ ስጋር ኢላቶ ኮሊላ። ንሳ ጥዒምዋ ክልተ ሰብ መሲላ፣ ናተይ ናታን ስጋን ጠቕሊላቶ ጠቕሊላ። ዋይ፣ ዋይ፣ ካብ ትኸይድ እወ ክልተ ሰዓት ደዊላ፣ ኣፈይ ክትዓብስ ንፈውሲ ማሕላ፣ ርሑቕ ሰፊራ ኣዳራ ራሕሪሓ፣ ምፍታሓዩ ነይሩ ተኣዩ እሞ ክፈትሓ። ላላይ፣ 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 ንሳሳ ኣይግዳዳ፣ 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 ኮንትያ ተሰዲዳ። ንሳሳ ኣይግዳዳ፣ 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 ብላሽያ ተሰዲዳ። ገለ ዓይነት፣ ገለ ዓይነት ድምፂ። ግን ሲ ናይ ብሓቂ ዳ ኣጋጢማትካ ማለት ከምቲ ደፋኒእካ ኣነ ኸዓ ስታይ ዳ ኮይኑ እዚኣ ናይ ዝዓርክና እዚኣ፣ ናይ ኢሳቅ እያ እዚኣ። ወይ ናትካ ዳ? ተሓሰብና እዚኣ። ወይ እሞ ብሕክያ ገይሩስ ክዕልለና እዩ ማለት እዩ። እሱ ብደርፊ ንስኻ ብሕክያ። ናይ ኢሳቅ እሞ እዚኣ ገይሩ። ኣዋልድና ሓደራ ከይትክን ዳሃይ ኣይተጥፋእ። ትርእይዎ ኣለኹም። እሞ ይሳቆ ናባኻ እያ ዝዓላል ወይስ ምስዛ ካሕሳይ ዝበላ ገለ ልግብ ኣቢልካ? ላላ ካልእ ክነዕልል ደሓን። እሳይ ኣይትለዓልን እያ ዶ? እሳይ ትለዓል እያ፣ ብዕፁብ እወ። ብደርፊ ተገሊፃ እያ። እወ፣ ተገሊፃ። ናታ መዕረፊ ተገይርላ እዩ። በቃ፣ ሓረ በል። ሕጂ ክልተ መንእሰያት ሲ ብሓንቲ ጓል ተባኢሶም ማለት እዩ። እወ። ብሓንቲ ጓል ተባኢሶም፣ ሕጂ ስለ ዝፈትውዋ ኣይኮኑን ተባኢሶም። ፅቡቕቲ ዶ ኮይና እታ ጓል? እሱ ናታ መልክዕ ድዩ፣ መልክዕ ባዕልኻ ኣይትሰርሖን ኢኻ። እወ። ዋላ ክፍእቲ ተኾንሲ። ክልተ ክበኣሱላሲ ቁሩብ። ብሳያ ማስ ዓይና እታ ሽውርር ድበለት እንድያ ነይራ። ሕጂ እዛ ቆልዓ ሸውራርያ ኢልዎ እቲ ሓደ። ሸውራር ኣይኮነትን ሓባልያ ኢልዎ። እወ፣ ሕጂ ብከምዚ ተኻቲዖም ኣብ ደገ ወፂኦም ይበኣሱ። ሕጂ እቲ ሓደ ንውሕ ድበለ እዩ፣ እቲ ሓደ ከዓ ደቐቕ ድበለ ከሎ፣ ኣብ ከሎ ግን ዕንትር ድበለ እዩ። ሕጂ እቲ ነዊሕ ከምዚኣ ገይሩ በዛ ስታዩ ይሓንቆ። ሓኒቕዎ ከምዚኣ ገይሩ ጭብጥ ምስ ኣበሎ ይጠርእ እቲ። ሕጂ ጠሪጡ ትንፋስ እንዲዮ። እዋ። ሓኒቕዎ ከሎ ይምሓርካ ኢልዎ። እዋ። ምክንያቱ ሲ ክስሕቕ ወይ ገለ ወይ ክፍኑ ወይ ድግባእ ነው ይምሓርካ ኢልዎ። ደየምሕር ሒዝካንስ ንዓይ ይምሓርካ ክትብለን ዳሕራይ ምስ ፈነዎ እምኒ ገይሩ ፈጎ። እቲ ተታሒዙ ዝነበረ እምኒ ገይሩ ፈጊእዎ። ሽዑ እቶም ካልእ ሰባት ኣብኡ ነይሮም፣ ናስከታ፣ ዋ፣ ሰብ ፈጊእኻ ትኸይድካ፣ እሞ እንታይ ደኣ ክገብሮ? ሕክምና ትሰዶ ላላ፣ ደም ክልግስ እዩ ተዳልዩ ጸኒሑ መስለኒ እምበር፣ እታ ምህረሚስ ንእሽተይ እምኒ ገይረ እየ ሃሪመ ኢልዎ። ኣነ ኸዓ ተባኢሶምላ ተበልካስ ከምዚ ብርኢኻ ኩሉ ግዜ ኣርእስቲ እውን ሲ ናብቲ ሓደ ጥራይ ኢና ንኸይድ ከኣ ንሕና። ላላ፣ ሕጂ ኣጋጣሚ እኮ ዋላ በታ ዓይኒ ይኹን ንሰብ እኮ ነናቱ መጠመቲ እዩ ኣለዎ። እዎ። ዋላ ፈትዮማ እውን እኮ ክኾኑ ይኽእሉ እዮም። ሕጂ መግለጺ ናቶም ግን እቲ እዚኣ ቆልዓስ ጽብቕቲ እያ፣ ሸውራር ኮይና እምበር ኢሉ ኣሎ። ሸውራር ኣይኮነትን፣ ሓባል እያ። ወይ እቲ ሓደ፣ ወይ እቲ ሓባል ድበለ ክገድፈሉ እዩ፣ ወይ እቲ ሸውራር ድበለ ክገድፋ እዩ። እዎ። እዚ እምበር ፈትዮማ እያ እምበር፣ ስጋብ ናብ ዓይኒ ደጠምስ እንታይ ኣለዎ? እንታይ ኣለዎ? እዎ፣ ሕጂ ውሳነ ናብኣ እዩ ናብታ ጓል። እዎ፣ ናብኣ። መስተሲ ንድዛረብ ልሳኑ እዩ። ንድኸይድ ሳእኑ እዩ። ንድዕርፍ ከኣ ክዳኑ ይብሉ። ከመይ ደኣ እዚኣ ደኣ እስከ ቁሩብ ኣብርህ ኣብለልና ንዓይ ምኽንያቱ ተዓዘብትና ስጋር ኮይናትና በቃ። እንተ ሰቲኻ ዋላ ጥራይ ነብስኻ ኣብ ጎደና ክትድቅስ ትኽእል ኢኻ። ስጋብ እቲ ኣልኮል ካብ ነብስኻ ድወጽእ ማለት እዩ። ሕጂ ኮንፊደንስ በካ ማለት እዩ። እወ። ሙቐት ይስምዓካ። ክትዛረብ ከለኻ ከኣ ከምኡ። ኣብ ቅድሜኻ ደሎ መልኣኽ ይኹን ሰይጣን ኣይንታይካን እዩ። ኣብ ትጓዓዘሉ ከኣ ሓይሊ ኮይኑ ይደፍኣካ ማለት እዩ። እዋ፣ እሞ ሓቆም እዩ። ገለ ገለ ሰብሲ መስተ ሰቲኻ ገለ ምዝራብሲ ኣገዳሲ እዩ ዝብሎ። ድፍረት ዘይህበካ ነገር ትኾን። መስተ ሰቲኻ ጓል ዳሓተተካ ኣይትኽልኣዮ። ናይ ልቡ እያ ማለት እዩ። ናይ ልቡ ወ። ምኽንያቱ ከምቲ ዓንተወይ ድበልናዮ። ዓጀውጀው ተኾነት ከ እንታይ ትገብር? ኣይኮነን። እቲ ንፍቕሪ ከየውፅኦ ዝፀንሐ ብሰንኪ ሕፍረት ምስ ሰተየ ግን ስለ ዝረስን ሓይሉ ይስምዖ እሞ ዋላ ነቦኣ ከይዱ ኣነ ንጓልካ ብጣዕሚ እየ ድፈትዋ። ናይ ልቡ እዩ ድነግሮ ደሎ። እወ፣ እዚኣ ሓይሊ ትኽክል ውስኸሉ ስላላ። ማለት እዩ። እወ። ሰቲ ጓልካ ሃበኒ ዝበለካ ሲ ትኽልኣዮ ትብል ኣላ። እወ። ሕጂ እሞ ድሰተዩ ከይመፁኺ። እወ፣ ከሕዛ ፅቡቅ ገይረ ዶ? እወ፣ እወ። ክዝክረ እየ። ኣብ ውሽጥን ወፃእን ኮይንኩም መደብና ሻሂ ኢንተርቴይንመንት ክትከታተሉና ፅናሕኩም ክቡራት ተዓዘብትና፣ መደብና ከመይ ፀኒሑ? በዚ ዝፀንሐ ኣዚኹም ተዛኒኹምን ተማሂርኩምን ክትኮኑ ተስፋ ገብር። ካብ ኩሉ እታ ናይ ስኽራን ሲ ኣዝያ ትምህርቲ ትከውን ተስፋ ገብር። ኣብ ቀጻሊ ምስ ካልኦት ኣጋይሽ ብዝተፈለየ ኣብ ዝተፈለየ ቦታ ኮይና ክንመጸኩም ኢና። ክሳብ ሽዑ ግን ናትኩም እንታይ እያ? ሼር፣ ላይክ፣ ሳብስክራይብ፣ ኮመንት ከይትርስዑ። ንሕና ክንሰርሕ ተኮይንና ሳብስክራይብ ግድን እዩ ከድልየና። ስለዚ ሰሰናዩ፣ ዕድመን ጥዕናን ንኹልና። የቐንየለይ። ምሳኻትኩም ዘረባ ነይሩኒ፣ እንታይ ገይረ እየ ሽጋይ ዘይትብሉኒ? ወረ ምሳኻትኩም ዘረባ ነይሩኒ፣ እንታይ ገይረ እየ ሽጋይ ዘይትብሉኒ? ኣምላኽ ፈጢርዎ ሻሂ ኢንተርቴይንመንት፣ ሻሂ ኢንተርቴይንመንት፣ ሻሂ ኢንተርቴይንመንት።